እዚ ኣስመራ ዝመደበሩ ስቱድዮ ዜና ኤሪ ቲቪ እዩ። ሰዓትና ኣኺሉ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ቅድሚኡ ግን ብዛዕባ ናይ ጽባሕ ቀዳም ንግሆ ፈነወ ኤሪ ቲቪ ሓበሬታ ኣለና። ብምኽንያት መመረቕታ መበል 30 ዙርያ ሃገራዊ ኣገልግሎት ፈነወ ኤሪ ቲቪ ካብ ሰዓት 6 ንግሆ ክጅምር ምዃኑ ንሕብር። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ቀንዲ ነጥብታቱ። ዝርዝር ዜና። ኣብ 1996 ዝተመስረተ መውል ብዝብል ኣሕጽሮተ ቃል ዝፍለጥ መደብ ውህለላን ንኡስ ለቓሕን መነባብሮ ዓማዊልን ንምምሕያሽ ዝተፈላለዩ መደባት ከካይድ ጸኒሑን ኣሎን። እዚ መንግስታዊ ትካል እዚ መንጽርቲ ዝፈጥሮ ዕድላት ጽልውኡ ንምፍላጥን ንምግምጋምን ንሓደ ዓመት ዝቐጸለ መጽናዕቲ ተኻይዱ ኣሎ። ንውጽኢት መጽናዕቲ ብዝምልከት ትማሊ ንዝተኻየደ ኣኼባ ዝተኸታተለ ብርሃነ ዓንደመስቀል ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። መደብ ውህለላ ንኡስ ለቓሕ መውል ኣብ ዝሓለፈ 20 ዓመታት ዘካየዶ ንጥፈታት ኣብ ምምሕያሽ መነባብሮ ዓማዊሉ ዝነበሮ ጽልዋን ኣፍራይነቱን ኣብ ቁጠባን ዝምልከት ኣኼባ ብ13 ሓምለ ኣካይዱ። ኣብቲ ብክኢላታት ኮሌጅ ንግድን ስነ ቁጠባን ሓልሓለ ናይ ዝተኻየደን ብዓይነቱ ናይ ፈለማ ዝኾነ መጽናዕቲ ውጽኢት ዝቐረበሉ ኣኼባ ዳይሬክተር ቤት ጽሕፈት ሚኒስቴር ሃገራዊ ልምዓት ኣቶ ኣፈወርቂ ተስፋይ ኣብ ዘስምዖ መደረ፣ መውል ኣብ ትሑት ደረጃ መነባብሮ ዝርከቡ ዜጋታት ርእሶም ክኢሎም ኣፍረይቲ ንኽኾኑ መንግስቲ ዘበገሶ ናይ ልቓሕ መደብ ከም ዝኾነ ሓቢሩ። ግዝያዊ ኣካያዲ ስራሕ ቤት ጽሕፈት መውል ኣቶ ታፍላ ኣስመሮም ብወገኑ፣ እቲ ብንኡስ ርእሰ ማል ዝተበገሰ መደብ በብእዋኑ ክመዝግቦ ብዝጸንሐ ገስጋስ ኣብዚ እዋን እዚ እኹል ተመክሮ ደሊቡ ከም ዘሎ ኣረዲኡ። ንውጽኢት ናይቲ ንዓመት መመላእታ ዝተኻየደ መጽናዕቲ ዝምልከት መብርሂ ዘቕረቡ ክኢላታት ድማ፣ መውል ኪኖቲ ንዓማዊሉ ዝፈጠሮ ናይ ሽቕለት ዕድል፣ ምንጪ ቁጠባዊ ኣታዊታቶም ኣብ ምውሓስ ኣስተዋጽኦ እኳ እንተነበሮ፣ ለውጢ ዘየርኣዩ ዓማዊል እውን ከም ዘለዉ ሓቢሮም። ንሳቶም ወሲኾም፣ ዝዓበየ ክፋል ናይቲ ብመልክዕ ልቓሕ ናብ ተጠቀምቲ ዝተዘርግሐ ገንዘብ ኣብ ዞባ ጋሽ ባርካ ምዃኑን ኣብ ሕርሻዊ ልምዓት ዘድሃበ ምንባሩን እውን ገሊጾም። ብዘይካዚ ብልጫታትን ብድሆታትን መውል ኣብ ኣዘረጋግሓን ምእካብን ልቓሕ ብዝምልከት ዝርዝራዊ ጸብጻብ ቀሪቡ። መደባት ናይዚ ኣብ 1996 ዝተመስረተ ትካል ውህለላን ንኡስ ልቓሕን ኣብቶም ኣፍረይቲ ጽላታት ከም ዘተኩር ንምግባር ይስራሓሉ ከም ዘሎ ተፈሊጡ። ጨንፈር ሚኒስትሪ ጥዕና ዞባ ዓንሰባ ካብ 2017 ክሳብ 2021 ኣብ ዝርጋሕ ናይ ሓሙሽተ ዓመታት ውጥን ጥዕና ስድራ ቤትን ኮሙን ዘተኮረ ዘተ ብ11ን 12ን ሓምለ ኣብ ከተማ ከረን ወዲቡ። ሓላፊ ጨንፈር ዶክተር ከሰተብርሃን ሰለሙን ኣብ ዝሃቦ መብርሂ፣ ሚኒስትሪ ጥዕና ምስ ዝምልከተን ኣካላት መንግስቲ፣ ሕብረተሰብን ኣህጉራውያን መሻርኽትን ብምትሕብባር ብዘካየዶ ዘሎ ጻዕሪ፣ ሸፈነ ኣገልግሎት ጥዕና ብስፍሓትን ዓይነትን እናማዕበለ ይመጽእ ከም ዘሎ፣ ኣብ ምንካይ ሞት ኣዴታትን ህጻናትን፣ ከምኡውን ምግታእን ምቁጽጻርን ተመሓላለፍቲ ሕማማት ዝምዝገብ ዘሎ ዓወት ድማ ናይዚ ውጽኢት ከም ዝኾነ ገሊጹ። ኣብ 1995 ዝነበረ መጠን ሞት ኣብ እዋን ሕርሲ ምስ ናይ 2015 ክነጻጸር እንከሎ፣ ብ68 ሚእታዊት ከም ዝነከየ ብምሕባር ድማ፣ ኤርትራ ትርከበን ሰለስተ ሃገራት ኣፍሪቃ 75 ሚእታዊት ካብ ሸቶታት ሚለኒየም ምውቅዐን ምስክር ኣተባባዒ ገስጋስ ጽላት ጥዕና ምዃኑ ኣብሪሁ። ኣበርክቶ ህዝቢ ኣብ ምህናጽ ትካላት ጥዕና ይኹን ምስራሕ መጸበዪ ሓራሳት ዝምስገን ምዃኑ ዝጠቐሰ ዶክተር ከሰተብርሃን፣ ብዝተፈላለየ ሞያታት ጥዕና ተመሪቖም ዝምደቡ ዘለዉ መንእሰያት ኣበርክቶኦም ኣዝዩ ዝምስገን ምዃኑ ሓቢሩ። ተሳተፍቲ ኣብ ኩነታት ጥዕና ኣዴታትን ዕሸላትን፣ ስነ መግብን ኣመጋግባን፣ ረብሓ ቪታሚን ኤን ኣዮዲን ዝተሓወሶ ጨውን፣ ከምኡውን ጥዕና ህጻናትን ኮተቴን ብዕምቀት ድሕሪ ምዝታይ፣ ክሳብ 2021 ሞት ኣዴታት ኣብ ርሑቕ ገጠራት ብ29 ሚእታዊት፣ ሞት ህጻናት ብ32 ሚእታዊት፣ ሞት ናጽላታት ድማ ብ18 ሚእታዊት ንምንካይ ዝካየድ ጻዕሪ ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ኣብ መዛዘሚ እቲ ዘተ፣ ሚኒስትሪ ጥዕና ዳይሬክተር ስድራ ቤትን ኮምን ዶክተር ብርሃነ ሃይለ፣ ኣብ ዞባ ዓንሰባ ኣብ ንጥፈታት ኮም ዝሰረቱ ጥዕና ኣደን ህጻንን ንዝምዝገብ ዘሎ እወታዊ ውጽኢት ብምምጓስ፣ ዘጋጥሙ ሕጽረታትን ብድሆታትን ንምፍታሕ ዓቢ ኣቓልቦ ተዋሂቡ ይስራሓሉ ከም ዘሎ ሓቢራ። ኣብ ንኡስ ዞባ ሰረጀቓ መስርሕ ምምሃርን ምስትምሃርን ብምግምጋም ንምሕያሉ ክህሉ ኣብ ዝግባእ ውህደት ሕብረተሰብን ዝምልከተን ኣካላትን ዘተኮረ ኣኼባ ብ12 ሓምለ ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ተኸስተ ብዘስምዖ ቃል፣ ዝተዋሃደ ኣበርክቶ ንናይ ሓባር ረብሓ ድርኺት ስለ ዝፈጥር፣ ምቁራጽ ተምሃሮ ጠንቁ ተፈሊጡ ፍታሕ ንኽርከቦ ወለድን መምህራንን እጃሞም ከዕዝዙ ኣዘኻኺሩ። ርእሰ መምህራን ኣብ ዘቕረብዎ ጸብጻባት፣ ኣብ ወቕቲ ምጅማር ትምህርቲ ዝረአ ምድንጓይ መምህራንን ተምሃሮን ነቲ መስርሕ ብኣሉታ ዝጸሉ ስለ ዝኾነ፣ ንምውጋዱ ብኣጋ ምድላዋት ክግበር ኣተሓሳሲቦም። ተሳተፍቲ ድማ ንዝበረኸ ውጽኢት ርክብ ተምሃሮ፣ ወለድን መምህራንን ዝያዳ ክሕይል፣ ክብሪ ሞያ ምምህርና ኣብ መንእሰያት ንምስራጽ ድማ ክጸዓረሉ ዝብሉ ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ተስፋጼን ኣብ ዘስምዖ ቃል ድማ፣ ንገስጋስ ትምህርቲ ዝዕንቅጽ ጸገማትን ድሑር ኣተሓሳስባታትን ክእለ ዝተዋሃደ ዕዮ ክህሉ ብምዝኽኻር፣ ምውሓስ መጻኢ ደቅና ጾር ሚኒስትሪ ትምህርቲ ጥራይ ስለ ዘይኮነ፣ ኩሉ ኣካል ሕብረተሰብ ብሓላፍነት ክዋሳእ ከም ዝግባእ ኣስሚሩሎ። ኣብ ንኡስ ዞባ ሰረጀቓ ሰለስተ ናይ ካልኣይ፣ ሓሙሽተ ናይ ማእከላይ፣ 18 ናይ መባእታን 23 መዋእለ ህጻናትን ዝርከበን ብጠቕላላ 49 ትካላት ትምህርቲ ኣለዋ። ኣብ ንኡስ ዞባ ሃይኮታ ሕማም ዓሶ ንምግታእን ለበድኡ ንምክልኻልን ዝተኻየደ ጻዕሪ ኣብ ውሽጢ 5 ዓመታት በቲ ሕማም ዝሰዓበ ሞት ከም ዘየለ ተሓቢሩ። ሓላፊ ማእከል ጥዕና እቲ ንኡስ ዞባ ነርስ ገብሩ ዘርአ ንኤሪና ኣብ ዝሃቦ ሓበሬታ፣ ብቐጻሊ ብዝወሃብ ኣስተምህሮታትን ዝግበር ጎስጓሳትን ንቕሓት ሕብረተሰብ እናበረኸ ከም ዝመጸ፣ እዚ ድማ ኣብ ምግታእ ናይቲ ሕማምን ሓደገኛነቱን ዓቢ ኣስተዋጽኦ ከም ዝገበረ ኣብሪሁ። ተርእዮ እቲ ሕማም ናብ ዜሮ ንምውራድ ኣብ ምክልኻል ሜላታት ዘተኮረ ንጥፈታት ክድፍኣሉ ምዃኑ እውን ሓቢሩ። ነበርቲ ብወገኖም ሳላ እቲ ዘካየድዎ ወፈራታት ጽሬትን ብሰብ ሞያ ጥዕና ዝወሃቦም ሞያዊ ምኽርን ኣብ ኣገባብ ምምሕልላፍን ምክልኻልን ናይቲ ሕማም ኣፍልጦኦም ክብ ምባሉ ኣብቲ ንምቁጽጻር እቲ ሕማም ዝካየድ ዘሎ ጻዕሪ ልዑል ተራ ከም ተጻወተ ገሊጾም። ገዲም ተጋዳላይ ኣስመሮም መስፍን ብ13 ሓምለ ኣብ መበል 65 ዓመት ዕድሚኡ ብሃንደበታዊ ሕማም ተሰዊኡ። ኣብ 1975 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ስዉእ ገዲም ተጋዳላይ ኣስመሮም፣ ኣብ ዝተፈላለዩ ኣሃዱታት ህንጻ፣ መጓዓዝያን ማዕድንን፣ ድሕሪ ናጽነት ከኣ ፈለማ ከም ሓላፊ ክፍሊ ማዕድን፣ ጸኒሑ ድማ ብደረጃ ዳይሬክተር ምሕደራ ዕደናን ጂኦሎጂካዊ ቅየሳን ክሳብ ዕለተ መስዋእቱ ንምዕባለ ጽላት ዕደና ብተወፋይነት ዘገልገለ ሓርበኛ እዩ። ስዉእ ሓርበኛ ኣስመሮም መስፍን በዓል ሓዳርን ኣቦ ሓንቲ ውሉድን እዩ። ስነ ስርዓት ቀብሩ ድማ ጽባሕ 15 ሓምለ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ጸዓትን ማዕድንን ብመስዋእቲ ሓርበኛ ኣስመሮም መስፍን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱ፣ መሳርሕቱን መቃልስቱን ጽንዓት ይሃብኩም ይብል።